ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ በዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። ከምኡ እውን ጉድ ጉድ ዘብል ኣብ ላይቭ ውቅዕ። ኣሕዋት፣ ኣነ ኣይኮንኩን፣ ራእዩ ባዕሉ እዩ። ኣታ ልጅ። ኣነ ወዲ ሻዕብያ፣ ኣነ ወዲ ሻዕብያ እየ። ወዲ ሻዕብያ። ክዳነይ ቆረዶ፣ ገለ ቆረዶ፣ ጉዳይ ወዲ ከልቢ። ከምኡ እውን ንዓኹም ከዘናግዑን ከድሱን ዝኽእሉ ቪድዮታት ተዘጋጅዮም እኔው። ግዜ ከዋዲ እዩ፣ ዓላማኻ ስራሕ። ምኽንያቱ ዓላማ ግዜያዊ እዩ፣ ጓል ግን ቀዋሚት እያ። ኣታ ገሊጡ። ኣታ ሓወይ፣ ብሰንኪ ሰበይተይ በቃ ኣሸንዳ ቀሪብዋሲ ክዳን ግዘአለይ ኢላ በቃ ኣጨኒቓትኒ በቃ፣ ቅርሺ ዝማ ቅርሺ የብለይ በቃ ጨኒቕኒ። ዋ፣ ተለቂሓ ዶ ትገዝአላ፣ ተለቂሓ ዶ ትገዝአላ እኒኻ ኣነ? ማይ ትኸፍል፣ መብራህቲ ትኸፍል፣ ብነጻ ኢኻ ትቕመጥ ኣብቲ ገዛ። ንምንታይ? ያው መብራህቲ ጋና ይኣትዎን ዘሎ፣ ማይ ድማ ቱቦ ይዘራጋሕ ኣሎ። እስካዕ ሽዑ ሞባይልካ ቻርጀር ክትጥቀም ተሊኻ ኣብ ገዛ ክትጥቀም ኢኻ። ኣውጽእ። ንኣብነት፣ ንጉሰ ይኽሰስ፣ መዓዝ ኸ ብሱሩ ይኽሰስ? ኣተሓሳስ። እሺ፣ እዚኦምን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም እንዳበልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። ውነ ኣይመለሰትን እያ። ኣብ ገዛ በርሀ መንዲል። ትመልስ። ኣይነቕሐትን፣ ምስ ውነ ኣይደለም። እወ። ሕዚ ታው ክትብል እያ። ሓዘዋ። ንዓ ሕዚ ኣድሪ ቁጥ ኣቢልኩም ኣስትይዋ። ብጻዕዳ ነጸላ ጽሙቕ ኣቢልኩም እወ። እታ ዝተጸመቐት ተስትይዋ። እተን ዝተረፈ ድማ ኣብዛ መበስታ ከምዚኣ ጌርኩም ኣብ ጸሓይ ኣብቅዕዋ ኢኹም። ኣብታ መበስታ። እወ፣ ከምዚኣ ጌርኩም። በቃ። ንግሆ፣ ንግሆ። ኢድኩም ክወርቁ። ዋ። መድሓኒት ለይኩን። መድሓኒት እያ ኢድኩም። ኩሉ ሰብ እዩ ፍቱን ዝብለኒ። እወ። ንኽእል ተብለየ ሰብ ሕዩ እዩ ዝብል። ሕዩ። ናብዛ ገዛይ ተረጊጸ እውንስ ሕዩ እዩ ዝብል። ሕዩ። ተነኸየ ጥራይ። እወ፣ ሕሻን እኮ ልዓዊ። በሉ ኸይድና። ኸይድ ሓኪመይ። ኣበይ ኣሎ እቲ ሓኪም? ኣበይ ኣሎ እቲ ሓኪም? ኣበይ? ኢደይ መድሓኒት እዩ ወርቂ ኢሉ ከቢለ። ስማዕ እስኪ። ኣቤት። ታጥዋ። ትጥዋ። ኣቤት። ተሓመምቲ ገዲፍካ እዛ ጥዕቶ ክትቆርጻ። ተሓመምቲ ገዲፈ ድየ ጥዑይ ቆሪጸ? በሉ ጽንሑ ሓንቲ ግዜ። እሺ፣ እንታይ ክገብር? ክገብር እዩ? ጽንሑ ሓንቲ ግዜ። እንታይ ኢኻ? እንድሕር ተሓመምቲ ክንቆርጽ። እወ። ጭራሽ መኻን ትገብራ ደሊኻ? ጡብ ዘይብላ ክትገብራ ደሊኻ ካን ክትጭርሶ ቸኮለ፣ ሶሪ፣ መንዲል። እስቲ የተሰናጽል። ባይ ዘ ወይ፣ ምስላታትና ምስ ግዜም ክኸዱ እኒኦም። ንኣብነት፣ ንጉሰ ይኽሰስ፣ መዓዝ ኸ ብሱሩ ይኽሰስ? ኣተሓሳስ። ጨጉሪ ያለይ ሓዛስ ቆናኒት ይቋጸራ። ደሓር ለለይ ከራኸራ። ሕመም ኽንስ ሓኽኒ ይብላ። መምሰሎ። መምሰሎ። ተሓቢን ይጠንሶ፣ ንልሓልፍ ወዲ ጎረሮ ሕንቕ ኣቢለን፣ እዚ እዩ ወድኻ ይብልኦ። ዋ፣ ብሱሩ ኸ መን ርእይዎ? ብሱሩ ኸ ኣብ ሕርሲ ድዩ ልእከብ? ኣብ ክርስትና ባይ መምሰሎ። መምሰሎ። መምሰሎ፣ መምሰሎ። እስቲ ንቐጽል። ጥራሕ ኢድካ መርዓ። እሺ፣ ኣየድልዮ። ኢድኩም ሓዳር ትገብሩ። በይዛኹም፣ ፕሊስ። ጥራሕ ኢድካ ሓዳር ይግበር። ፕሊስ። በይዛኹም። ጓንቲ ግበሩ። ጓንቲ ግበሩ። ብጓንቲ ጌርካ ከይውጻእ ድዩ? ወይስ ቤተሰብ እንዳቐጸልና ሓሳብኩም ኮመንት ኣቐምጡ። ቅነ ኣሸንዳ። እዚ ቅነ ኣሸንዳ ማለት ናይ ወዲ ችግር እዩ ዝበዝሖ። ወጻእታት ዝበዝሕ እዩ። እስቲ ንረዮ። ክትገብር ለሓሳኻታ እዚ? ኣታ ሓወይ፣ ብሰንኪ ሰበይተይ በቃ ኣሸንዳ ቀሪብዋሲ ክዳን ግዘአለይ ኢላ በቃ ኣጨኒቓትኒ በቃ፣ ቅርሺ ዝማ ቅርሺ የብለይ። ተሰቒልካ ድዩ እኒኻ ደኣ ከይትርእየካ? ተለቂሓ ዶ ትገዝአላ፣ ተለቂሓ ዶ ትገዝአላ እኒኻ ኣነ? እንድሕር ተለቂሓ? ዋ፣ 30,000 ቅርሺ ተለቂሕላ። 30,000። 30። ዋይ፣ እንታይ ኢለ ጉዕለል ጸጉሪ ጥራሕ 30,000 ቅርሺ ወዲኣ። ዋይ፣ ካልእ ርእሲ ዲኻ ገጢምካላ? ካልእ ርእሲ ዲኻ ገጢምካላ? ሓቅኻ እዩ፣ ሓቁ እዩ። ግን በሮ፣ ከምኡ እኒኤ ናይ ሎሚ ግዜ፣ እንዳሓዝካዮ እቲ ግዜ። ኣይመስለኩምን? እስቲ ንቐጽል። ዋይ። ኣይተኻእለን፣ ኣይተኻእለን። ዋ። ኣመየ፣ ኣንቲ፣ ካብ ቆልዓ ዘወዲ ድግምቲ፣ ናታ፣ እንታይ ክገብሮ? ጀርዓ፣ ከርእየካ እዩ። ኣንቲ ሰይጣን ግዲ ይኾን ዝዓበየ። ኣንቱም ሰብኣይ ትዛረቡ ሕዚ ዝጠፍየኩም? ኣነ ትሰርሖ እዮ ከናውኖ እዮ ኣነስ ጨኒቕኒ እኒሄ። እንታይ እዩ ከም ገለ ከም ገለ ዝብሎ? ዋ፣ ኣንቱም ሰብኣይ ከም ሰብ ዶ እንታይ ይኸውን ኢልኩም ኢኹም? ሶሪ። ኣይ፣ ቆልዓ ዶ ኣይኮነን እዩ? ቆልዓ ክትርኢ፣ ስኾኒ። ከርእየካ እየ። ትፈልጣ እንዲኻ? ገና ንግሆ ሽንተይ ከሸንኩ ክረግመካ እየ። 10 ግዜ ዝወደይ ክረግመካ እየ። ትወልለይ ብስሩ ሓደ ንሓደ እዩ ከይተጥፍኡለይ። ዋ፣ 9 ወርሒ ዒሕ ፍንጭሕ ኢለ ዝወለድክዎ እዩ። ተሸኪምክዮ ዙሪ። ኣባባ፣ ካብ ስራሕ ጥሮታ ወፂኻ ዲኻ? ከመይ ማለት? መርገም ኣብዚሕኻ? ኢልካዮ። ጥሮታ ተበፂሕካ ተራጋሚ እዩ ዝኾን ወለዲ? ጥሮታ ተወፂኡ ውላድሲ ተራጋሚ ጥራሕ ብቻ እዩ ዝኾን? እስቲ ቤተሰብ ሓሳብኩም ኣብ ኮመንት እንዳቐመጥኩም። ሰኺረ እየ። ኣታ ዝኾነ ምኽርስ ምኸረና። ምኽሪ፣ እሺ። ግዜ ኸዋዲ እዩ፣ ዓላማኻ ስራሕ። ምኽንያቱ ዓላማ ግዜያዊ እዩ፣ ጓል ግን ቋሚት እያ። ኣታ ገሊጠዮ፣ ገሊጠዮ፣ ኒጋ፣ ገሊጠዮ፣ ገሊጠዮ። ስምዕኒ፣ ስምዕኒ እዚኣ፣ ክሊ ግን፣ ክሊ እዚኣ ስምዕኒ፣ ስምዕኒ። ግዜ፣ ግዜ እዩ፣ ዓላማኻ ቀድም፣ ምኽንያቱ ጓል ቋሚት እያ። ጓል፣ ጓል ኢልካ ትሞት ኢልካ። ዋ፣ ኒጋ፣ ጓል ተከበን እየካ። ጓል ተከበን እየካ፣ ኒጋ። ግን እዚኣ ስምዕያ፣ እዚኣ ስምዕያ፣ ኒጋ። ጣረው ኢሉ ጀለስ እዩ፣ ለቅለቃ እዝኒ ሕሹኽ ኢሉ፣ እዛ ምኽሪ እዚኣ ብሱር ህይወት ዘመን ረሲዐ ኣይፈልጥን። እወ። ኾንጆንጆንጇ፣ ጆንጆንጆንጇ፣ ጇ፣ ጇ፣ ቻይና እዩ መሂርካ። ኾንጆንጆንጇ። ኢላ ኢና ነይራ ኢለ ግለ ከምዚኣ ዝነግረን ዘሎ። ኧረ ውልኹም ሳሙኤል ተናጊርካ? ኦ፣ ተረዲእካ ዘይተረዲእካ? ኣይተረደኒ። ባዕልኻ ትፈልጥ እሞ፣ ኒኻ ደንቆሮ። ባይ ዘ ወይ፣ ሰካራም ናይ ልቡ እዩ ዝናገር ዝበሃል ከምዚ ዘሎ እዩ። እዚ ናይ ልቡ እዩ እናተናገረ ጸኒሕዋ። እስቲ ንቐጽል። እሺ ቤተሰብ ንቐጽል እስቲ። ናብ ኤርትራ ዝኸድካ ጸበል ኣቡነ ኣረጋዊ ክትሰቲ ዲኻ ከይድካ? ንስታሊን እዩ እዚ ቤተሰብ። እስቲ ሓቢርና ንከታተል፣ ዘሕጽር ዘለት ቪድዮ እኒኣ። ሰዎች ቲክቶከሮች አሉ ትግራይ፣ ጀዝባ ጀዝባ ልጆች። ጀዝባ ጀዝባ። እስኻ ባ ጀዝባ። ማን የሚባል ነው በትግራይ በኩል ጦርነት ፈልጋለሁ ያለ? መጀመሪያውስ ትግራይ በኩል ጦርነት ፈልጋለሁ ያለ? ትግራይ ጦርነት ፈልጎ ትግራይ የገባበት አለ? ደግሞ ቢዝነስ ነው እንደዚህ፣ በቃ ጦርነት አልፈልግም እኔ ከዚህ በኋላ ለ80 ዓመት ምናምን ብዬ ምናምን፣ 80 ዓመት፣ 80 ዓመት ነው እንትን የሚኖርበት፣ 80 ዓመትማ የለም እኮ። እና ይሄ ብልጽግና ዲዛይን አድርጎ ሰሞኑ ያወጣቸው እንትኖች ናቸው። ኣይ፣ ጽቡቕ እሞ ታይ ልማሊስ? ኣነ መጀመርያ ታይ ልብል ሓሳብ ኣለንስ፣ ብደንብ ትጸርፉ እሺ፣ ታይ ዝብል ሓሳብ እኒካ? ወቐሳስ ብደንብ ገይሩ ምእንቲ ክበርሀካስ ብትግርኛ ተትገብሮ ዶ ኣይምሐሸን ነይሩ ዝብል ሓሳብ እኒአኒ መጀመርያ ማለት እዩ። እዚኣ ላዕለ። ካብኡ ኣነ መእተዊ ክኾነና። ዝገረመኒ፣ እንታይ ክብል እዩ ተደልዩ ዘሎ ሰብ ደኣ? እንታይ እዩ ክብልማ? ንዋጋእ። ኩናት ኣየድልየናን ምባልስ እንታይ እዩ እቲ ሓጢኣቱ? ኣነ ብሱሩ ኣይተረደኒ ብዛ ላዕለ። ሕዚ ኩናት ኣየድልየናን ዝበለ ሰብ ተተጸሪፉስ እንታይ እዩማ ክብል ዝድለ ዘሎ? ማለት ምናልባት ብሱሩ ምናልባት ወይ ወዮ ርሑቕ ስለ ዝኾንካ ምናልባት ንዓኻ ዘይክፍለጠካ ይኽእል እዩ እምበር፣ በቃ ንሕና ወዮ ምስኡ ስለ ዘለና እቲ ህዝቢ ብጣዕሚ ኩናትሲ ምርር ኢልዎኒ፣ በቃ ስልችው ኢልዎኒ። እዛ ላዕለ ኣብኡ እኒና ምስኡ እያ፣ ምስኡ ኢና ንውዕል ኣለና እኮ። እስኻ እኮ በቃ ከምዚ ጽቡቕ ዘለና እኮ ክመስለካ ይኽእል እዩ ተወላይ ዋይ። ስታሊን። እንታይ እዩ ዝበሃል፣ ሓንቲ ሰበይትስ ኣብ በዓለ ማርያም ውዒላስ ካብኡ ከበዳ ምልእ ኣቢላ መጺኣ። ወዮ ምሉእ መዓልቲ ስዋ የለ ምግቢ የለ ማለት እዩ። ካብኡ ኩሉ በላሊዓ። ምሸት ምጽእ ተበለት እዞም ደቃ ኣደዋ ጠሚና ጠሚና ይብልዋ። ካብኡ ብጣዕሚ ደንጊጻ። ተገሪማ። ኣሃ፣ እሳ ከብዳ መሊኡ ስለ ዝኾነ። ሎም መዓልቲ ዶ ጠሚና ይበሃል ኢላቶ ይበሃል ወለድና ክነግሩና ከለዉ ብዘይ ቃል ዓለም። ከዚ ንዓኻ ኩሉ ክፍለጠካ ይኽእል እዩ። ኣብ ምቾት እያ እኒኤ። ስለዚ እንታይ ክብል እዩ እማ ዝድለ ዘሎ? ሕዚ ኩናት ተስካብ ውሽጢ ድዩ ተስካብ ደገ ድዩ? ኩናት ዝበሃል ኣየድልየናን። ጸገማት ተህልዩ እውን ብሰላማዊ መንገዲ ፍትሑልና እኮ እዩ መልእኽቱ በቃ። ብሰላማዊ መንገድስ ይፈታሕ በቃ። እምበር ጸገም የለ ማለት እኮ ይኾነ፣ ግን ብሰላማዊ መንገዲ ይፈታሕ እዩ ዝብሎ እቲ ህዝቢ ማለት እዩ። ሰብ ከምኡ እዩ ዝብሎ ብዘይ ቃል ዓለም። ካብ ሓደ ነገር ክትፈልጦ ዘለካ ድማ፣ ንኣብነት ባዕልኻ ተወላይ ህዝስ ላብ ዝኾነ ቦታ ከድካ ነርካ፣ ህዚ ላብኡ ዝኸድካስ ጸበል ኣቡነ ኣረጋዊ ክትሰቲ ድዩ ብዘይ ቃል ዓለም? እሱ እውን እኮ ሰብ እኮ የስግእ ኣሎ እኮ። ትኽክል። ክትሰቲ ድዩ ከድካ ነርካ? እሱ እንዳይ፣ ኩሉ ንሕና ኣሎ ሰብ ጥያቄ እዩ። የስግእ ኣሎ ማለት በቃ መሪርዎ ማለት። ስሉ ክትርደአና ማለት እዩ ብዘይ ቃል ዓለም። ሕዝስ ኩናት ኣይንደልን ዝበለ ሰብ ጀዝባ ተተባሂሉስ፣ ዋ፣ እሞ እቲ ካሊእ ኩናት ኣይንደልን ኢሎም ዝበለማ ጃፍጃፍ ድዩ ክበሃል ወይስ ዕንዝር ድዩ ክበሃል? እንታይ እዩ ክበሃል? ብዛዕባ ዓንሰ ይርደኣለይ ብስሩ። ኣረ ንሕና ንትረድእና ኣለ። ዘለዎ ማለት ካብ ውሽጢ ይኹን ካብ ደገ ብዘየገድስ ነገራት ብሰላማዊ መንገዲ ወድኡልና እዩ። እዚኣ ከተረድአለይ ተወላይ ሓወይ ብዘይ ቃል ዓለም። ካብኡ ኣነ ሓደ ብጣዕሚ ዝሓዘንኩሉስ ኣነ ይገድድ፣ ኣነ ብዘይ ቃል ዓለም ናብ ዝኾነ ገዛ ከይደስ ድሓር ቅድሚ ሕዚ፣ ትወዶም ስታሊን እዩ ዝበሃል ነይሩ ስሙ። ድሓር ብድሕሪኡ ስታሊን ንዓማ ይብሎ ኣለኹስ፣ ዋይ ቀይርናዮ ዶ ኾና ኢሎም። ስታሊን ቀይርናዮ ኢና፣ ስሙ ተቐይሩ እዩ ኢሎም ብዘይ ቃል ዓለም። ካብ ኣነስ ተማጒተ በቃ። ልምንታይ ከምኡ ተኾንኩም ትቕይሩ ግዛዕ እንታይ ኢለስ፣ ኣነ ገዲ ተማጒተልካ ነይረ ብዘይ ቃል ዓለም። ሐዚ ንሕና ኣብዚ ተማጎትና፣ ንስኻ ግን ጀዝባ ጀፍጃፍ ክትብል ብዘይ ቃል ዓለም ደስ ይብል እዩ። ካብኡ ዓቕሚ ኣለኒ። ንሕና ዶ ደስ የለና? እንድሕር ዓቕሚ ኣለካ ድማ፣ ዓቕሚ ዘለዎ ሰብ እኮ ይፃረፍ እዩ። ብዘይ ቃል ዓለም ብሰላማዊ መንገዲ ከረድእ ዘለዎ። ኣነ እዚኣስ ትትሓስበላ ተወላይ ዋይ። እዋ፣ ሕሰበላ፣ ሕሰበላ። እስቲ እንዳቐጸልና ከምቲ ዝሰማዕኩሞ ይመስል ደስ ዝብል መልሲ እዩ ንስታድየም ነይሩ። እስቲ ንቐጽል። ንቑሕ ደልዳሊ። እሺ። ሰላም። ሰላም ዶ? ደላላይ ኣፍ ነጎዳ ይበሃል፣ ሽረ ሙሉእ ኣፍ ነጎዳ። ደላላይ ኢኻ ደሊኻ ነይርካ። ዋይ፣ ጽቡቕ። ገዛ ክራይ እኒኦ እሞ ደልየ ነይረ። ገዛ ክራይ ኣሎ። ማይ ትኸፍል፣ መብራህቲ ትኸፍል፣ ብነጻ ኢኻ ትቕመጥ ኣብቲ ገዛ። ንምንታይ? ያው መብራህቲ ጋና ኣይኣትዎን ዘሎ፣ ማይ ድማ ቱቦ ይዘራግሕ ኣሎ። እስካዕ ሽዑ ሞባይልካ ቻርጀር ክትጥቀም ተሊኻ ኣብ ገዛ ክትጥቀም ኢኻ። ቀጺሉ ቴሌቪዥን ምናምን ክትጥቀም ተሊኻ ኣብ ገዛ ኢኻ። ከም ዝተመቸወካ ኣብ ገዛይ። ዋይ፣ እዚኣስ ቅር ኢላሃኒ፣ ካሊእ ረኣየለይ። ካሊእ እሺ፣ እንዳ መብራህቶም ትበሃል ገዛ እያ ማለት ትገርም ገዛ። በዓል ሓደ መደቀሲ እያ፣ ሳሎን የብላን፣ ክሽነ የብላን። ኣብ ሰሙን ሓንቲ ሻዕ ኢኻ ሽንቲ ቤት ትጥቀም። ዋ፣ ኣብ ሰሙን ሓንቲ ሻዕ ሽንቲ ቤት ትጥቀም? እወ። ኣታ ቸጊርኒ። ምሻነ ይፍቀድን ዘይትብል። እሺ፣ ናይ መጨረሻ ማለት ዳማ ማውረት እያ ትበሃል እታ ገዛ። እሺ። እቲ ማለት ችግርካ ማለት እዩ፣ ከም ችግር እያ ትቆጽሮ። ትገርም ሰበይቲ እያ። ዋይ፣ እዚኣ ዳሞ ጽቡቕቲ፣ ክንደይ ኢኻ ክራያ? ክራያ ማለት እዩ፣ ብጣዕሚ ቸጊርካ ተረኣያካ፣ ብጣዕሚ እያ ትቕንሰልካ። ንኽገርመካ ማለት እዩ፣ ቁርስኻ ቸጊርካ ተረኣያካ፣ ተምስሓክ ተቑርሰካ። ምናምን እያ ተቑርሰካ። ትገርም ሰበይቲ፣ የዋህ ምዃና ከም ዝተላዕለትስ መዳልያታት መዓስ ዝተሸለመት ኣለዋ። ዋይ፣ እዚኣ ዳሞ ጽቡቕቲ፣ ንዓና እሞ ወሰደና። እዚኣ ንዓና በቃ ሓሪፍቲ፣ ንዓናይ። ንዓና ሽፍተን። ንዓናይ። ትገርም ደላላይ ኢኻ። ናገ ደላላይ እኮ በቃ ንቕድሚት እዩ ዝሓስብ። ሸዓሲ ከመይ ገይሩ ይእትወካ ናብታ ገዛ? ተን ቅርሽስ ከመይ ገይሩ ይቕበለን? እዚኣ እዩ ካልኩሌት ልገብር። ዝተረፈ ነገር ጉዳይ ኣይኮነን። ኣይመስለኩም? እስቲ ንቐጽል። ዶክተር ሎሚ። እሺ። ሄሎ ዶክተር። ዋ፣ ተመግዲረ እኮ እኒኹ፣ ደንጒኻኒ እኮ። እንታይ እታ ድሕሪ 3 መዓልትኻ? ዋ፣ ድሕሪ 3 መዓልቲ ኮይንማ እንዳ መድሃኒኣለም ምጸኒ። እንታይ ገብረለይ ድሕሪ 3 መዓልቲ እዩ ተወግዒ። እንታይ እኒ ድሕሪ 3 መዓልቲ ለምጽናኻስ እንታይ እኒ? የለኹ እዩ። ትኽክል እዩ። እሺ፣ ድኻ ፍቕረኛ ክሕዝ ከሎ፣ ኣቤት፣ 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 ተራእየኒ ዝገብሩ ነገራት። ብራዘር። ብራዘር። ጠሚኑ ኮይኑ ባና ባና ሃኒ። ኣታ መናጢ ድኻ፣ ድሮ ለዶ ጥራሕ ማዕንኮርካ ጓል ጅንጀን፣ በላ ቦዛ። ሽርፍ እኮ ዘይብለይ ጓል ኣነ። ሽርፍ እዩ ዘይብለይ። ኺድ፣ ኺድ ኣታ ለማኒ። 50 ቅርሺ፣ ሽርፍ ይብለይ ኢልክስ 50 ቅርሺ። ጽናሕ መስኸል። ዋይ፣ ዋይ፣ ርእኪ በል ጽንሕ ትርእኒ ኢኺ። ዋ። 50 እኮ እያ። ዋ፣ ኧረ፣ ሌባን ጀንጀንን እንዲኻ እኒኻ፣ ክልቲኻ ተካይድ። ክንዲ ምሕፋርካሲ ጭራሽ ትቀያይሮ እቲ ቅርሺ። ብነብስኻ ምሕፋር ገዲፍካ። እናገገሉ እኮ ይበዝሕ እኮ እዩ ብእውነት። እስቲ ንቐጽል። ዋ፣ ኣቢ፣ ሰላም ዶ? ዎው፣ እምቤተዋይ፣ ከመይ እኒኺ? ና፣ ኣይጠፊኻ። እዚኻ ቃ ስራሕ ታማ ንገብር። ዋ፣ ስራሕ ጀሚርካ ድዩ? ጀሚርና። ናይ ሬሳ ሳንዱቕ ንሸጥ ዘለና፣ እስኺ ከመይ ዝበለ ናይ ሬሳ ሳንዱቕ እኒኦ? ከመይ እውን ስራሕ? ስራሕ ሓቂ ምንጋር ሰብ ሓሲዱ፣ ሰብ ሙማት እዩ። ሓሲዱ። ኣረ፣ ሰብ እዚ ሙማት ኣዊ። ይበሃል ወይ? ፈጣሪ ዘይተሓፈሉ ዶ? ሙማት ኣዊ። ኣብዚ ዓዲ ዝናርት ሞት ይሕሺ። ኣብዚ ናቲ ናይ ሬሳ ሳንዱቕ እዚ። ዋ፣ ምቾት ትጸሊኺ። ተፍታሕ ይብለኪ ኣለኹ። እውነት፣ ካብዚ ዓዲ ዝናርት ሞት ይሕሺ። እቲ ናቲ ሳንዱቕ ቀሊል እኮ ይኾነ ይሲ። ከመይ ዝበለ ናይ ምቾት ቦታ እኮ እዩ። ብጣዕሚ እኮ ዝገርም፣ ሰብና ሓሳድ ኣይበልዕ ኣየብልዕ። ጉድ ገርና ኣለዉ፣ ክኽስረና ኣይመስልን። ይበሃል፣ ይበሃል። ሰላም ዳ ይፍጠረና። ሕደግና ኣኽ ምስሉ ሰብ ሓሲድ። ሮየ ኸዚ ናይ ኣምቡላንስ ሽፈር ማለት እዩ። ናይ ሰብ እንጀራ ንምዕፃይ ይጓየ ኣሎ። ሓሳድ። እስኻ ንኣምቡላንስ ጸላኢ ኢኻ እኒኻ። ኣምቡላንስ ክንቀሳቐሳ ተሪኢኻ እስኻ በቃ ደው ኣቢልካ ተቐትሎም ዞም ሽፈራት እዩ ዝመስለኒ። ኣይመስለኩም? ነዚ ትንቐጽል። ሓያል ደፍተራ። ኣንታ ተቦኻ ክንደይ ጭክን፣ ንወዲ መሓርሲ ኢዱን እግሩን ከም ኩዕሾ ጥቕልል ኣቢልዎ። እንታይ ዘይገበረ ፋዘር፣ ባዕሉ እኮ እዩ። ዋ፣ ንሱ ደኣ እንታይ ገይሩ? ሽንቆሺ እኮ እዩ ነጊርዎ። ሽንቀሺ እዩ ነጊርዎ። ፋዘርካ ግን ብጣዕሚ ሓያል ደፍተራ እዩ እንታ። ብጣዕሚ። ንምዃኑ ንስኻ ሽምቀሽ ኢለካ ዶ? እውለኒ፣ ናትካ መን ድዩ ዝብል? ናተይ ደኣ ገረንቸል። ነጊርዎ። ሽምቀሺ ነግሪ ይሪታ። ከይዱ። ጨኒቓትካ። ጠፋእኹ። ኣታ በቃ ኾርሚኒ። ወረካሎ። ዋ፣ እንታይ ኾንካ እታ? ወለከ። ኣታ ወዲ ሕደጎ ዳእኻዮን። ወዲ ሕደጎ መን እዩ እንታ? ወዲ ሕደጎ ዳኣ እቲ ሓያል ደፍተራ። ታልካዮ። ኣታ ታልካዮ ትብል ኣለኻ፣ ሽምቀሽ እንዲ ነጊረዮ። እሞ ወዲ ደኣ ሕዚ ታልካዮ። ኣንታ ባቦ ደፍቲር ንኸይኮንክ ሪኦ። ዋ፣ ደፍቲርካ እኮ እዩ እኒኤ። እንታይ ትብል ኣለኻ? ኢደይ እኮ ጥዑይ እዩ እኒኤ። ኣታ ኢድካ ጥዑይ ተሃለዎ እግርኻ እስኪ ረእዮ። ተፃዊቱለይ ሕደጎ። ዓፃፂፍካ ደብሮ። ከም ለይትኾን፣ ከም ለይትንቀሳቐስ ዶ ጌርካ? ቤተሰብ፣ እስቲ ናብቲ ናይ መጨረሻ መደበይ ክወስደኩም። እሱ ድማ እንታይ እዩ? ኤርትራውያን እዮም፣ ኣብ ውጭ እዮም፣ ናብ ደገ እዮም ዝርከቡና። እስቲ ኣብ ላይቭ እንዳተዋቅዑ ዝተዘርግሐ ቪድዮ እኒኤ፣ ብዙሕ ሰብ ሸር ዝበሎ እኒኤና። እስቲ ሓቢርና ንከታተል። ኣነ ትበለኒ። ኣታ ኣነ ኣባጋ። ሃሎ፣ ናይ ብሓቂ እንታይ ክትባል ስኻ? ኣባጋ። ናይ ብሓቂ እንታይ ትባል? መንጋጋ። ናይ ጉዳይ እኮ፣ ናይ ብሓቂ እንታይ ክትባል ስኻ? ንስኻ እንታይ ትባል? ናይ ብሓቂ እንታይ ትባል? ንስኻ እንታይ ትባል ኢላ? ንስኻ እንታይ ትባል ኢላ? ብልቢ። ኣነ። ወፂኻ እኮ ኢኻ። ብልቢ ዲኻ? ኣባጋ። ንኽባኣሱ እዮም ባይዘወይ ዝኸዱ ዘለዉ ናብ ቦታ፣ ናብ ናይ ከመይና ሰብ ዘይሪኦ ቦታ። ወዲያ። ብልብኻ ኢኻ፣ ዝረግም ዘለኻ። ተሪካ ኣለኻ። ስቕ ኢሉ ገሌካ። ብጣዕሚ ዘሕዝን። ብጣዕሚ ዘሕዝን እዩ። ካብዚ ንሕናስ ሕዚ እንዳረኣኹም ቤተሰብ ንኽባኣሱ እዮም ዝኸዱ ዘለዉ ናብቲ ሰብ ዘይሪኦም ቦታ። ተረጋጋዕ ጽናሕ፣ እታ ካሜራ እስካዕ ዘስተኻኽላ እዩ። ገብረ ኣምሾ፣ ኖ፣ ኖ፣ ጽናሕ፣ ተረጋጋዕ። ነይ። ትሕዝ ዲኻ ዋላ ክጅምር? ጀምር ተባሂሉ እዩ ከዓ ጅምሩ። ጀምር፣ ጀምር ተባሂሉ። ኣነ ኣይኮንኩን፣ ራእዩ ባዕሉ እዩ። ኣነ ወዲ ሻዕብያ፣ ኣነ ወዲ ሻዕብያ እየ። ወዲ ሻዕብያ። ክዳነይ ቁረዶ፣ ገለ ቁረዶ፣ ጉዳይ ወዲ ሻዕብያ። ወዲ ሻዕብያ ምዃነይ ትፈልጥ ኣለኩም፣ ትደቅሱ ርምጣ። ክንደይ ህዝቢ ኣታቒኹም ኢኹም ስኹም። እንታይ ትገብር? እንታይ ትገብር ኣታ ወዲ ከልቢ? ናይ ፖሊስ ክትትሕዩ ደቅሱ ርምጣ። ዓቕሚ ኣለኩም ኣታ ስም ከልቢ። ዋይ ጉድ ገሬ። ወዲ ሻዕብያ ኸ። ሴት። እዚ ኢቱም ደቂ ሸርሙጣ ራእይዎ። ሕጂ እኮ ሕጂ እኮ። ብጣዕሚ ዘሕዝን። ወደ ሓርመኒ። ሃቂዮም እየ። እዚ እዩ። እቶም ደቂ ከልቢ፣ ሻዕብያ። ኣበይ እሞ ቴሌፎን ሕዘ ተዘረክብ። እዋ፣ እቶም ደቂ ከልቢ። ኣነ እሱ ሻዕብያ እየ። ኣበይ እሞ ቴሌፎን ሕዘ ተዘረክብ። ኣትለካ ዶ ሕጂ? ኣትለካ ዶ? ኣትለካ ዶ? ብጣዕሚ እዩ መሕዘኒ፣ ባይዘወይ። ብጣዕሚ ማለት እዩ። ኣትለካ ዶ? ካብዚ እንታይ ኢና ክንመሃር ንሕና? ኣትለካ ዶ ትወዲ ከልቢ? ኣነ ኸ እሱ ተዓራኽራ ቴሌፎን። ካሴጋ፣ ኣትለካ ዶ? ኣብ ቅድሚ ኣምላኽ። ያ? ኣትለካ? ኣትለካ? ኣትለካ ዶ? ወዲ ሾርምጣ? እሱ። ኢንድረስ ኣትዩ። እሱ። ኣትለካ ዶ ሕጂ? እሱ። ኣትለካ ዶ ወዲ ሾርምጣ? እሱ። ኣታ ቴሌፎን ድሕዘለይ መቢ መረክብ ሓንቲ ኢለ ከማን እዛ። እሱ ግደፎ፣ የበሎ። የበሎ፣ እሱ። ቆትለ ደሞ ወዲ ሾርምጣ ፍረንስ ኣይትሓዘ ወዲ ከልቢ። ኣታ የበሎ፣ ኣይ ወዲ ገሬ። ግደ። ወዲ ቃላ፣ ወዲ ሻዕብያ ኣነ። ኣታ ኢሱ፣ ኢሱ፣ ስምዓኒ ኣለኻ ንዓይ ኢሳያስ። ኣታ ኢሳያስ። ዋ። ነብር? ኢሱ፣ ስምዓኒ ንዓይ ኢሱ። እታ ሞባይል እሞ መን ኢኻ ስኻ ተቆ-፣ ደፍ፣ ደፍ፣ ኢሱ፣ ስምዓኒ። ኣታ ኢሱ። ወዲ ከልቢ። ኣይ ወዲ ገሬ። ኣታ፣ ኣታ ኢሳያስ። ዋ። ኣታ ኢሳያስ ነበር። ኣይ ወዲ። እሺ ቤተሰብ፣ እታ ቪድዮ ከምታ ዝረኣኹማ ትመስል። ቀቲልዎ ድዩ እንታይ ገይርዎ ዝብል ካሊእ ቪድዮ ዝወፀ የለን። እስካብ ሕዚ ዝረኣናዮ ዝተለቐቐ ቪድዮ የለን እና ግን ብጣዕሚ እዩ ዘሕዝን። እዞም ሰባት እዚኦም ሲ ናብ ሜዳ ብምውፆም ሲ ቆልዓ ብዙሕ ነገር ብዙሕ ሰብ እዩ ዝሪኦ። እንታይ እዩ ጥቕሙ? እንታይ ኢና ንመሃር ካብዚ ቪድዮ እዚ? እዞም ሰባት እዚኦም ናይ ፖለቲካ ኣፈላላይ ተልይዎም ብናይ ፖለቲካ ኣፈላላይ ክረዳዱ ዝኽእሉ ሰባት እዮም። ዓበይቲ ምሕሳብ ዝኽእሉ ሰባት እዮም። ኣብ ላይቭ ወፂኦም እዚኦም ሲ እንታይ እዮም ዝገብሩ ዘለዉ? ብጣዕሚ መሕዘኒ ማርያም፣ ብጣዕሚ ዘሕዝን። እና ቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ እዚ ተመችኩም ሳብስክራይብ ምግባር ይትረስዑ። ይመችኹም ደቅኖ። ሸር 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 ኣሰይ ሸር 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 ላይክ።